ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ኸኣ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ኸኣ ከምዚ በለቶም። እዞም ደቀይ፣ ሕጂ ዓቢኹም ኢኹም። ወጺኹም ነፍስኹም ትኽእልሉ ባይታ ፍጠሩ። ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከኣ ብሓንሳብ ካብ ገዛ ወጹ። መንገዶም ከኣ ጀመሩ። ኣብ መንገዲ መሲዎም ከኣ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውድኣ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከኣ ቀልጢፉ ዝውድኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ዘለዉ ኣኻኺቡ መጺኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከኣ ረኣያ እሞ ብጣዕሚ ፈተዋን በሃጋን ኣብኣ ኸኣ ክነብር ወሰነ። እቲ ካልኣይ ሓሰማ ኸኣ ቤቱ ክሃንጽ ኣዝዩ ተሃወኸ። ብምንታይ ክሃንጻ ከም ዘለዎ ኸኣ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒጸያ ድልድልቲ ክትኮነለይ እያ ብምባል ከኣ ኣርባዕተ ኣዕኑድ ዕንጨይቲ ኣምጺኡ ቤቱ ብዕንጨይቲ ሃነጻ። እቲ ሳልሳይ ሓሰማ ኸኣ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ኸኣ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነጽክዋ እያ ኣዝያ ድልድልትን ውሕስትን ትኾነለይ ብምባል ከኣ ኣብ መጠረሽታ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሲሜንቶን ሃነጻ። ድሕሪ ቅሩብ መዓልታት ተኹላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ኸኣ ኣፉ ማይ መልኦ። ከመይ ዝተባረኸ መዓልቲ እዩ። ሓሰማ ድየ ትርኢ ደለኹ? እዋይ። ብምባል ከኣ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከኣ ክተኹላ ካብ ርሑቕ ክመጽእ ምስ ረኣየ እንዳወጨጨ ንገዝኡ ሃደመ እሞ ገዝኡ ኣትዩ ከኣ ማዕጾ ዓጸዎ። ተኹላ ከኣ ደድሕሪኡ ስዒቡ ማዕጾ ኳሕኳሕ ኣበሎ። ንእሽተይ ሓሰማ፣ ማዕጾ ክፈቶ፣ ዋላ ሓደ ኣይገብረካን እየ፣ ክፈቶ፣ ክፈቶ። ኣይከፍተካን እየ፣ ኣይከፍተካን እየ፣ ብፍጹም ኣይከፍተካን እየ፣ ተኹላ። ተኹላ ብተግባራት ሓሰማ ኣዝዩ ሓረቐ እሞ ነቲ ገዛ ኸኣ ከፍርሶ ፈተነ። ካብ ኣፉ ኸኣ ኣየር ንውሽጢ ሳምቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውጺኡ ኸኣ ናብቲ ገዛ ኡፍ በሎ። እቲ ገዛ ኸኣ ነቲ ካብ ኣፉ ዝወጸ ንፋስ ክጻወሮ ኣይከኣለን። ብኡ ንብኡ ኸኣ ዓነወ። ንእሽተይ ሓሰማ ካብቲ ገዛ ወጺኡ ሃደመ። ናብ ኣሕዋቱ ኸኣ እንዳጎየየ ኸደ። እቲ ተኹላ ኸኣ ካብ ኢዱ ብምምላጡ መሊሱ ኸኣ ቆጥዖ። ደድሕሪኡ ክሕዞ ኸኣ ጎየየ። ናብቲ ካልኣይ ሓዉ ከይዱ ኸኣ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንጸይቲ ዝተሰርሐ ነበረ እሞ ክልቲኦም ከኣ ውሽጢ ገዛ ኣትዮም ማዕጾ ዓጸውዎ። ንኣሽቱ ሓሰማታት ክፈቱኒ፣ ኣይበልዓኩምኒ። ማዕጾ ክፈትዎ፣ ክፈትዎ። ተኹላ፣ ኣይንኸፍተካን ኢና። ሕጂ እዚ ገዛ ከምቲ ናተይ ከይመስለካ። እዚ ናይ ሓወይ ድልዱል ገዛ እዩ። ኣይንኸፍተካን ኢና። ኪድ፣ ኣይንኸፍተካን ኢና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቖጥዐ። ነቲ ገዝኦም ከኣ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ኸኣ ንፋስ ንውሽጢ ሳምቡኡ ብምስሓብ እንደገና ኸኣ ብሓይልን ብምውጻእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ኸኣ መሰረቱ ድልዱል ስለ ዘይነበረ በቲ ካብ ኣፍ ተኹላ ዝወጸ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ኣምለጡ። ናብቲ ሳልሳይ ሓዎም ገዛ ኸኣ ሃደሙ። ተኹላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ኸኣ እንዳጎየየ ሰዓቦም። ናብቲ ሳልሳይ ሓሰማ ገዛ ምስ በጽሑ ገዛ ኣትዮም ማዕጾ ዓጸውዎ። ተኹላ መጺኡ ኸኣ ከም ኣመሉ ኳሕኳሕ ኣበሎም። ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ። ኣዝዩ ድልዱልን ውሑስን ከኣ ነበረ። ተኹላ ኸኣ ከም ኣመሉ መጺኡ። ንኣሽቱ ሓሰማታት፣ ሕጂ ኸ ኣይትኸፍቱንን ኢኹም? ክኸፍትዎ ማዕጾ። ወላ ሓደ ይገብረኩኒ፣ ክፈትዎ። ኖ፣ ኖ፣ ቶኽላ፣ ኣይንኸፍተካን ኢና። ኪድ፣ ኣይንኸፍተካን ኢና። ኣይንኸፍተካን ኢና፣ ቶኽላ። እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓዎም ገዛ ነበሩ። እታ ሳልሰይቲ ቤት ኣዝያ ድልድልቲ ነበረት። ብእምንን ሰሜንቶን ዝተሃነጸት ነበረት። ቶኽላ መጺኡ ኸኣ ከም ልማዱ ክፍክር ጀመረ። "ክፈትዎ፣ ክፈትዎ፣ እንተዘይኮይኑ ነዚኣ ኸኣ ከፍርሳ እየ" ኸኣ በሎም። ከምቲ ናይ መጀመርያ ክልተ ዝገበረን ከኣ ንፋስ ኣብ ውሽጢ ሳምቡኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኹላ ንፋስ ምንም ክዓጅባ ኣይከኣለን። ተኹላ በቲ ዝገበሮ ፈተነታት ስለ ዘይሰለጦ ኣዝዩ ተቖጥዐ። እንደገና ኸኣ ካልእ ሓሳብ ኣምጽአ። ነዚኦም እሞ ሎማዓንቲ ከይተደረርክዎም ኣይሓድርን እየ ብምባል ከኣ ሓንቲ ሓዳሽ ሓሳብ ኣምጽአ። ናብቲ ነሓሲ ገዛ ብምድያብ ከኣ በቲ ትኪ መውጽኢ ናይቲ ገዛ ንውሽጢ ገዛ ክኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኹላ ተገንዘበ እሞ ኣብቲ እቶን ከኣ ሓዊ እናኸሰ ዓብዪ ድስቲ ኣምጺኡ ኸኣ ማይ ሰኽተተ። እቲ ተኹላ ሕጂ ገሪሐሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ክኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ዝወፀ ሓፈስቲ ሓውን ማይን እቲ ተኹላ ንውሽጢ ክኣቱ ኣይከኣለን። ኣህ፣ ተጻዊቶምለይ እባ ብምባል ከኣ ካብቲ መውጽኢ ትኪ ንግዳም ወጸ። በቲ ኩሉ ዝገበሮ ፈተነታት ከኣ ስዕረት ተሰምዖ። ርእሱ ድኒኑ ኸኣ ንቤቱ ተመልሰ። ንኣሽቱ ሓሰማታት ከኣ ተኹላ ከም ዝኸደ ምስ ኣረጋገጹ ብሓጎስ ተሰራሰሩ። ነብሶም ካብ ሃዳናይ ብምትራፋ ከኣ ኣዝዩ ባህ በሎም። እቶም ክልተ ከኣ ናይቲ ሳልሳይ ሓዎም መንፍዓትን ብልሕን ኣድነቑ። ገዝኡ ከም ናትና ብትህኪትን ስንፈትን ዝተሰርሐት ተዝኸውን፣ ሕጂ ብህይወት ኣይምነበርናን ኔርና ብምባል ከኣ ነቲ መንፍዓትን ብልሕን ሓዎም ኣድነቕዎ። ካብኡ ከኣ ብዙሕ ነገር ተማህሩ። ብድሕሪኡ ከኣ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ።